ሰላም ሰላም ክቡራን ክቡራትን ናይዛ ዩቱብ ቻናል ተኸታተልትና፣ ከመይ ትጸንሑ? ነዚ እዋን ዝበልኩም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ሓቢርኩም ጽንሑ። ወታደራዊ ምድላዋት ምንቅስቓስ ኤርትራ ብዝምልከት ሓድሽ መግለጺ ተዋሂቡ። እቲ መግለጺ ግዝኣት ኣጽዋር ኤርትራ ሓዊሱ ወታደራዊ ምንቅስቓስ ዘመልክት ጸብጻብ ስዒቡ ዝመጸ እዩ። ነዚ ሓበሬታ ሒዝና ኣለና። ኤርትራ ኣብ ዓለማዊ ዲፕሎማስያዊ ንነብሳ ብሓድሽ መልክዕ ንምቕራብ ወይ ሪብራንድ ንምግባር ኣብ ከቢድ ጻዕሪ ከም ዘላ ዘመልክት ሓበሬታ ወጸ ኣሎ። እዚ ጻዕሪ እዚ ብፍላይ ድማ እታ ሃገር ምስ ኣሜሪካ ከምኡ እውን ምስ ሃገራት ኤውሮፓ ዘለዋ ዝምድናታት ዝምልከት ምዃኑ ተሓቢሩ። ኣብዚ ጉዳይ እዚ እዘን ክልተ ላዕለዎት ሰበ ስልጣናት እታ ሃገር ይንቀሳቐሱ ኣለዉ። ሓድሽ ስልቲ ዲፕሎማስያዊ ቃልሲ ተነዲፉ። ንሕና እውን ኣብ መደብና ኣካቲትናዮ ካብ ዝሓዝናዮም ሓበሬታታት ሓደ ጌርና ኣለና። ህወሓት ከቢድ መጠንቀቕታ ሂቡ። እታ መጠንቀቕታ ዝሃበት ሓላፊት ቤት ጽሕፈት ህወሓት ፈትለወርቅ ገብረእግዚኣብሄር ወይ ድማ ሞንጆሪኖ ዝኾነ ዓይነት ትዕግስቲ የብልናን ክብላ ተሰሚዐን። ሞንጆሪኖ ሓድሽ ወፍሪ ክጅመር ከም ዝኽእል እውን ኣጠንቂቐን። ነቲ መጠንቀቕታ ህወሓት ስዒቡ ሓድሽ ስግኣት ተፈጢሩ። መደብና ሒዝዎ ኣሎ። ኤርትራ ኣሜሪካ ጽምዶ ንምሕዳስ መንገዲ ዝጸርግ ዝርርብ ኣካይደን። ኣብ መበል 80 ዋዕላ ሕቡራት ሃገራት ዝሳተፍ ዘሎ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ብሓሙስ 25 መስከረም ምስ ላዕለዋይ ኣማኻሪ ፕሬዚዳንት ትራምፕ ኣብ ጉዳያት ኣፍሪቃ ሚኒስተር ሞሳድ ፋርስ ብሎስ ተረኺቦም ካብ ዘተዩ ቤት ጽሕፈት ኤርትራ ኣብቲ ውድብ መንገዲ ኤክሱ ሓቢሩ። መደብና ሒዝዎ ኣሎ። ቀዳማይ ሚኒስትር ኣብይ ኣሕመድ ናብ ሞስኮ ኣምሪሖም። ኣብኡ ድማ ምስ ሩስያ ስምምዕ ህንጸት መመንጨዊ ሓይሊ ኒውክሌር ተገይሩ። ኣብቲ ስነ ስርዓት ፌርማ ዝተረኸቡ ፕሬዚዳንት ቭላድሚር ፑቲን ዝበልዎ ነገር ኣሎ። እዚ መመንጨዊ ሓይሊ ኒውክሌር ኣብ ኢትዮጵያ እተተሃኒጹ ብርግጽ ካብ ሃገራት ኣፍሪካ ኣንጻር እታ ቀዳመይቲ ክትኸውን እያ ዝብል ሓሳብ ሒዝና ኣለና። ፕሬዚዳንት ኣሜሪካ ዶናልድ ትራምፕ ምስ ፕሬዚዳንት ቱርኪ ረሲፕ ጠይብ ኤርዶጋን ኣብ ዋይት ሃውስ ኦቫል ኦፊስ ተራኺቦም። እቶም ፕሬዚዳንት ኣብ ወታደራዊ ጉዳያት ከምኡ እውን ኣብ ማእኸላይ ምብራቕ ኣብ ዝተመርኮሰ ኣጀንዳታት ተዘራሪቦም። መደብና ሒዝዎ ኣሎ። ክሳብ መወዳእታ ምሳና ጽንሑ። እንዝርግሖም ዕለታዊ ዜናታት ንኽበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ወታደራዊ ምድላዋት ምንቅስቓስ ኤርትራ ብዝምልከት ሓድሽ መግለጺ ተዋሂቡ። እቲ መግለጺ ግዝኣት ኣጽዋር ኤርትራ ሓዊሱ ወታደራዊ ምንቅስቓስ ዘመልክት ጸብጻብ ስዒቡ ዝመጸ እዩ። ነዚ መግለጺ ዝሃበ ሃገራዊ ባይቶ ኤርትራውያን ኣሜሪካውያን እዩ። እቲ ባይቶ ኣብ ዝሓለፈ ዓመት ሰነ ኣብ ዝተዘርግሐ ወታደራዊ ጸብጻብ ብወግዒ ውድቂ ገይርዎ። ኤርትራ ዝተነበረላ እገዳ ኣጽዋር ካብ ዝለዓል ንደሓር ሰራዊት ዳግም ብምጥንኻር ኣብ ከባቢኣ ብፍላይ ድማ ኣብ ኢትዮጵያ ዘይምርግጋእ ንኸይህሉ ትገብር ኣላ ክብል ኣብ ዝሓለፈ ዓመት ሰነ ዝወጸ ጸብጻብ ዘይመንግስታዊ ትካል ኣሜሪካ ምግላጹ ይዝከር። ዘ ሴንተር ዝተባህለ ናይ ሰብኣዊ መሰላት ተኸታታሊ ዘይመንግስታዊ ትካል ኣሜሪካ ኣብቲ ጸብጻብ ኤርትራ ዝተነበረላ እገዳ ኣጽዋር ቅድሚ 7 ዓመት ካብ ዝተለዓለ ንደሓር ሰራዊት ዳግም ብምህናጽን ብምጥንኻርን ኣብ ጎረባብቲ ብፍላይ ድማ ኣብ ኢትዮጵያ ዘይምርግጋእ ትፈጥር ኣላ ክብል ወቒስዋ ነይሩ። እቲ ጸብጻብ ወሲኹ እዚ ኩነታት ከይተለወጠ በዚ እንተቐጺሉ ኤርትራ ትገብሮ ዘላ ክትቐጽል እያ ዝብል ግምት ኣለኒ ክብል መጠንቀቕታ ሂቡ ነይሩ። ሃገራዊ ባይቶ ኤርትራውያን ኣሜሪካውያን ኣብ ሓድሽ ዘውጽኦ መግለጺ እቲ ጸብጻብ ካብ ምርምር መጽናዕትታት ጸብጻብን ዝድለ መለክዕታት መሰረታዊ ተኣማንነትን ገለልትነትን እኳ ከይማልእ እዩ ኢልዎ። እዚ ወግዓዊ መግለጺ ነቲ ጸብጻብ ዝተዓዘበ ሓበሬታ ብምባል ሙሉእ ብሙሉእ ውድቂ ከም ዝገበሮ ገሊጹ። እቲ መግለጺ ወሲኹ እቲ ጸብጻብ ኣብ ሶማሌን ሱዳን ኢትዮጵያን ኣብ ቀርኒ ኣፍሪካ ንሰላም ህንጸት ኤርትራ ዘለዋ ጽኑዕ ጻዕሪ ዘዛብዕ ኣብ ውሽጣዊ ጉዳያት ኢትዮጵያ ጣልቃ ትኣቱ ኣላ ብዝብል ሓሶት ዝወንጀለ እዩ ክብል ወቒስዋ። ብቀይሕ ባሕሪ ናይ ባሕሪ በሪ ንምርካብ ብዝብል ሽፋን ኣብ ዝሓለፈ 2 ዓመታት ኢትዮጵያ ንሉዓላውነት ኤርትራ ንምጥሓስ እትገብሮ ዘላ ግሉጽ ስግኣት ዘይጠቅስ እዩ ክብል እቲ ባይቶ ነቒፍዋ። ቅድም ክብል እውን ኤርትራ ብሚኒስተሪ ሓበሬታ ኣቢላ ኣብ ዝሃበቶ መግለጺ ነዚ ወታደራዊ ጸብጻባት ብወግዒ ውድቂ ምግባራ ይዝከር። እቲ ጸብጻብ ፈጺሙ ተቐባልነት ከም ዘይብሉ ዝገለጸ ሚኒስተር ሓበሬታ ኤርትራ የማነ ገብረመስቀል፣ እቲ ሴንተር ዝተባህለ ትካል ካብ መጀመርያ ኲናት ኢትዮ ኤርትራ ኣልዒሉ ብመራሕቲ ኢህወደግ ዝድገፍ ዝነበረ ናይ ፕሮፓጋንዳ መሳርሒ እዩ ክብል ኣቃሊልዎም ነይሩ። ኣብ ልዕሊ 20 ዓመታት ንላዕሊ ካብ ዓለማዊ ፖለቲካዊ ተነጺላ ዝጸንሐት ኤርትራ ዳግም ናብ መስመር ዝምድና ንምምላስ ብሰፊሑ ትጽዕር ከም ዘላ ካብ ዝቐረባ እዋን ጀሚሮም ዝወጹ ሓበሬታታት የመልክቱ። እታ ሃገር ኣብዚ እዋን እዚ ንነብሳ ናብቲ ዝነበረቶ ዓለማዊ ዲፕሎማስያዊ መስመር ንምእታው ኣብ ከቢድ ቃልሲ ትርከብ። ምስዚ ብዝተኣሳሰረ ካብ ዝቐረባ እዋን ጀሚሩ ኣብ ኒውዮርክ ኣብ ዝካየድ ዘሎ 80 ጉባኤ ሓፈሻዊ ኣኼባ ውድብ ሕቡራት ሃገራት ነታ ሃገር ወኪሎም ኣብቲ ኣኼባ ዝሳተፉ ዘለዉ ሚኒስተር ጉዳያት ወጻኢ ኦስማን ሳልሕ፣ ቀዋሚት ኣምባሳደር ኤርትራ ኣብ ሕቡራት ሃገራት ሶፊያ ተስፋማርያም ካብ ዝሓለፉ ዓመታት ብዝተፈለየ መልክዕ ፍሉይ ምንቅስቓስ ክገብሩ ተራእዮም። ኣብቲ ጉባኤ መብዛሕትኦም መራሕቲ እኳ እንተተረኸቡ፣ ፕሬዚዳንት ኢሳያስ ግና ኣብ ዓለማውያን ጉባኤታት ክሳተፉ ኣይረኣዩን። በዚ ድማ ከም ልሙድ ኣብዚ ናይ ሎሚ ዓመት 80 ጉባኤ ሓፈሻዊ ኣኼባ ውድብ ሕቡራት ሃገራት እውን ፕሬዚዳንት ኢሳያስ ኣይተረኸቡን። ውክልና ኤርትራ ብሚኒስተር ጉዳያት ወጻኢ ኦስማን ሳልሕ እዩ ተታሒዙ ዘሎ። ኦስማን ሳልሕ ክሳብ ሕጂ ኣብ ዝጸንሕዎ ኣብ ኒውዮርክ መብዛሕትኡ ግዜ ከም ዘይተለመደ ምስ ወከልቲ ኣሜሪካን ኤውሮፓን ሕብረት ተመያይጦም ምስ ምዕራባውያን ኣዝዩ ዝተሻኸረን ዝተረሓቐን ዝምድና ዘለዋ ኤርትራ ኣብዚ ናይ ሎሚ ዓመት ጉባኤ ኒውዮርክ ምስ ኣማኻሪ ፕሬዚዳንት ዶናልድ ትራምፕ ኣብ ጉዳያት ኣፍሪካ ሞሳድ ብሎስ ኣብ ኒውዮርክ ተመያይጦም። ብተመሳሳሊ ሚኒስተር ጉዳያት ወጻኢ ኡስማን ሳልሕ ምስ ፍልይቲ ልእኽቲ ኤውሮፓ ሕብረት ኣብ ቀርኒ ኣፍሪካ ኣኔት ዊበር ከምኡውን ምስ ዝተፈላለዩ ሚኒስተራት ጉዳያት ወጻኢ ሃገራት ኤውሮፓ ተዘራሪቦም። ካብቶም ኣጀንዳታት ድማ ጉዳይ ቀይሕ ባሕርን ቀርኒ ኣፍሪካን ምዃኑ ዝወፁ ሓበሬታታት የመልክቱ። ኤርትራ ብፍላይ ድማ ምስ ጉዳያት ሰብኣዊ መሰላት ብዝተኣሳሰረ ብወገን ሃገራት ኤውሮፓ ስማ ብሕማቕ ዝለዓል ሃገር እያ። ክሳብ ሕጂ ኣብ ኤርትራ ኣብ ፖለቲካዊ ፖሊሲታት ካብ ዝሓለፉ ግዜያት ዝተፈለየ ነገር የለን። መንግስቲ ነታ ሃገር ብዘይ መረፃን ቅዋምን ይመርሓ። ኣብ ዜጋታት ግዱድ ሃገራዊ ኣገልግሎት ይጸንዕን ሰባት ብዘይ ፍርዲ ይእሰሩን። ናጽነት ሃይማኖት የለን፣ ከምኡውን ዜጋታት ብሓይልታት ጸጥታ መንግስቲ ይስውሩ ዝብል ክስታት ብወገን ምዕራባውያን ብተደጋጋሚ ኣብ ልዕሊ ኤርትራ ዝስምዑ እዮም። ህወሓት ከቢድ መጠንቀቕታ ሂቡ። እቲ መጠንቀቕታ ዝሃበት ሓላፊት ቤት ጽሕፈት ህወሓት ፈትለወርቂ ገብረ እግዚኣብሄር ወይ ድማ ሞንጆሪኖ ዝኾነ ዓይነት ትዕግስቲ የብልናን ክብላ ተሰሚዐን። ህወሓት ንሓድነት ንዕግርግርን ይድግፍ ክብል ኣብ ዝኸሰሶም መራኸቢ ብዙሃን ስጉምቲ ከም ዝወስድ ኣፍሊጡ። ፍሉያት ጸብጻባት ከይጠቐሰ ወይ መርትዖ ከይቀረበ ብድፍረት ካብ ህወሓት ዝተዋህበ መጠንቀቕታ ኣብ ጋዜጠኛታት፣ ሰብ ሞያ መራኸቢ ብዙሃንን ከቢድ ስግኣት ፈጢሩ ክብል ወጋሕታ ኣስሚሩሉ። ሓላፊ ቤት ጽሕፈት ህወሓት ፈትለወርቂ ገብረ እግዚኣብሄር ወይ መንጆሪኖ ኣብ ሓድሽ ዝወሃብ መግለጺ ዓመፅን ዕግርግርን ኣብ ዝለዓሉ መራኸቢ ብዙሃን ዝኾነ ዓይነት ትዕግስቲ የብልናን፣ ናብ ስጉምቲ ክንኣቱ ኢና ክብሉ ከቢድ መጠንቀቕታ ሂቦም። እቲ መጠንቀቕታ ማእሰርቲ ሓዊሱ ንመራኸቢ ብዙሃን ምዕጻው ወይ ዝያዳ ሳንሱር ንምግባር መንገዲ ክኸፍት ይኽእል እዩ ክብሉ ተዓዘብቲ ስግኣቶም ምግላጾም ኣብቲ ጸብጻብ ተመልኪቱ። ኣብ ትግራይ ዝርከቡ ናጻ መራኸቢ ብዙሃን ኣብ ትሕቲ ስግኣታት ክሰርሑ ከም ዝጸንሑ ዝገለጸ ጸብጻብ፣ ኣብ ቀረባ እዋናት ኣብቲ ፖለቲካዊ ሃዋህው ዘሎ ውጥረት ስዒቡ ናይ ብሕቲ መራኸቢ ብዙሃን ጸቕጢ፣ ወኸባ፣ ምፍርራሕን ብዙሕ ዘይተፈቐደ ማእሰርትን ከም ዝበጽሖም ኣዘኻኺሮም። እዚ ከምዚ ኢሉ ከሎ፣ ህወሓት ሃገራዊ ሓድነት ዘመተ ብዝብል ኣብ ዝተፈላለዩ ከባብታት ትግራይ ምስ ኣባላቱን ካልኦት ኣካላትን ዘካይዶ ዘሎ ኣኼባታት ኣብ ሰሙን እዚ እውን ቀጺሉ። ህወሓት ከም ዝበሎ፣ ህዝብና ከም ህዝቢ ኣጋጢሞ ዘይፈልጥ ሓደጋ ኣብ ዝገጠመሉ እዋን ይዛተ ኣሎ ዝብል ኮይኑ፣ ኣብዞም መድረኻት ድማ መንግስቲ ኢትዮጵያ ዝፈረሞም ስምምዕ ንኸኽበርን ንኸትግበርን ከምኡውን ካብ ኣዋጅ ኲናት ንኽቁጠብን ጻውዒት ይቐርብ ከም ዘሎ ኣፍሊጡ። ኣብዞም ህወሓት ዘካይዶም ዘሎ ተኸታታሊ ኣኼባታት ኣባላት እቲ ውድብ፣ መንእሰያት፣ ደቂ ኣንስትዮ፣ ካልኦት ማሕበራዊ ቀደም ዝነበሩ ተጋደልቲ፣ ሰራሕተኛታት መንግስቲ፣ ምሁራንን ካልኦት ይሳተፉ ከም ዘለዉ ተገሊጹ። ኣብ ቀረባ እዋን ኣብ መቐለ ኣብ ዝካየድ መድረኽ ዝተዛረቡ ሊቀመንበር ህወሓት ዶክተር ደብረጽዮን ገብረ ሚካኤል፣ መንግስቲ ኢትዮጵያ ስምምዕ ሰላም ፕሪቶርያ ይጥሕስ ከም ዘሎ ብምኽሳስ፣ ኣብ እዋን ኲናት ዝነበሩ ገለ እገዳታት ሕጂ እውን ኣብ ትግራይ ከም ዝቐጸሉ ጠቒሶም፣ ነዚ ድማ ነዳዲ ሓዊሱ ኣቑሑ ንኸይኣቱ ምኽልካል፣ ወጻእተኛታት ዜጋታት ናብ ትግራይ ንኸይጓዓዙ ምኽልካልን ካልኦት ከም ኣብነት ኣልዒሎም። ምስዚ ብተወሳኺ ምስ መንግስቲ ኢትዮጵያ ስምምዕ ሰላም ዝፈረመ ህወሓት፣ ፌደራል መንግስቲ ንህወሓት ኣፍልጦ ምልዓሉ ብግልጺ ነቲ ስምምዕ ምጥሓስ እዩ ክብል ወቒስዎ። በቲ ሓደ ወገን ድማ ካብ ህወሓት ዝተፈላለዩ ላዕለዎት መራሕቲ ኣባላት ክልተ ፓርትታት ኣብ ቀረባ እዋን ከም ዘቋቋሙ ናብ ዕጥቃዊ ቃልሲ ከም ዝኣተዉን ይፍለጥ። ኣብ መበል 80 ዋዕላ ሕቡራት ሃገራት ዝሳተፍ ዘሎ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ብሓሙስ 25 መስከረም ምስ ላዕለዎት ኣማኻሪ ፕሬዚዳንት ትራምፕ ኣብ ጉዳያት ኣፍሪካ ሚኒስተር ሞሳድ ፋሪስ ብሎስ ተረኺቦም ከም ዝዘተዩ ቤት ጽሕፈት ኤርትራ ኣብቲ ውድብ ብመንገዲ ኤክስ ሓቢሩ። እቲ ዝርርብ ጽምዶ ክልቲኤን ሃገራት ንምሕዳስ ዘኽእል መንገዲ ዝጸርግ ምዃኑ ዘመልከተ እቲ ሓበሬታ፣ ዘተን ምትሕብባርን ኣብ ዞባዊ ምርግጋእ፣ ጸጥታን ቁጠባዊ ምዕባለን ኣገዳሲ ምዃኑ ኣስሚሮምሉ እዮም። ዝምድና ኤርትራን ኣሜሪካን ነዊሕ እዋን ደስኪሉ ከም ዝጸንሐ ዝፍለጥ ኮይኑ፣ ምስ ምምላስ ትራምፕ ናብ ዋይት ሃውስ ግና ነቲ ዝምድና ናይ ንቡር ንምምላስ ጻዕርታት ይግበር ከም ዘሎ ፕሬዚዳንት ኢሳያስ ኣብ ዝሓለፈ ቃለ መሕትቶም ኣሚቱ ነይሩ። ኣብ ዝሓለፈ ሓምለ ብመንገዲ ማዕኸናት ዜና እታ ሃገር ኣብ ዝገበሮ ቃለ መጠይቕ፣ ጽምዶ ምስ ዋሽንግተን ኣብ 2026 ክጅምር ምዃኑ ዘመልከተ ኣቶ ኢሳያስ፣ ኣብ ቀዳማይ እብረ ስልጣን ትራምፕ ተፈቲኑ ከም ዝነበረ ብምግላጽ፣ ኣብቲ ናይ ቀዳማይ ሓደ ዓመት ሰሪሕና፣ ብድሕሪኡ ግና 3 ዓመት ኣይሰርሐን፣ ባይደን ን4 ዓመት መሊሱ ድማ 7 ዓመታት ተኸሲሩ ድሕሪ ምባል፣ ሕጂ ግና ኤርትራ ምስ ኣሜሪካ ጽምዶ ክትገብር ድልውቲ ምዃና ገሊጹ ምንባሩ ኣይርሳዕን። ኣብዚ ናይ ሕጂ ርክብ ኣቶ ዑስማን ኣብ ቀይሕ ባሕሪ፣ ተፋሰስ ናይልን ብፍላይ ድማ ኣብ ዞባ ቀርኒ ኣፍሪካ ሉዓላውነት ሃገር ዘኽብር ሓበራዊ ረብሓ ዘድንፍዕ ትርጉም ዘለዎ ዘተ ንምክያድ ሃገር ድልውቲ ምዃና ጠቒሱ ክብል እቲ ዝተዘርግሐ ሓበሬታ የመልክት። ኣብዚ እዋን እዚ ኢትዮጵያ ተልዕሎ ብዘላ ሕቶ እውን ኣፍደገ ባሕሪ ዞባ ቀርኒ ኣፍሪካ ናብ ሓድሽ ግጭት ከየሸምም ስግኣት ፈጢሩ ከም ዘሎ ይፍለጥ። ብዘይካዚ ኣብ ዝሓለፈ ክልተ ቅነ ኢትዮጵያ ዝመረቐቶም 13 ዓመታት ዝወሰደ ዓብዪ ግድብ ህዳሴ ነቲ ጽኑሕ ቁርቁስ ምስ ግብጺ መሊሱ ኣጋዲድዎ ከም ዘሎ ይግለጽ። ብመሰረት እቲ ሓበሬታ ላዕለዎት ኣማኻሪ ትራምፕ ሃገሩ ኣብቲ ዓለምለኻዊ ንግዲ፣ ጸጥታን ጻዕርታት ጸረ ሽበራን ኣገዲሱ ዝኾነ ዞባ ልዝብን ምርድዳእን ክዓሙቕ ዘለዎ ተገዳስነት ገሊጹ። ቀዳማይ ሚኒስትር ኣብይ ኣሕመድ ብሃንደበት ኣብ ሞስኮ ተረኺቦም። ኣብኡ ድማ ኣብ መንጎ ሩስያን ኢትዮጵያን ስምምዕ ህንጸት መመንጨዊ ሓይሊ ኒውክሌር ተፈሪሙ። እቲ መመንጨዊ ሓይሊ ኒውክሌር ትሕዝትኡ እንታይ ይመስል ብዝብል ብዛዕባኡ ዝተወሰነ ሓበሬታ ወፂኡ ኣሎ። ሩስያ ምስ ቴክኖሎጂ ኒውክሌር ብዝተኣሳሰረ ዝሰርሐ ሓደ ዓብዪ ትካል መንግስቲ ኣለዋ። ሮሳቶም ወይ ድማ ስቴት ኣቶሚክ ኢነርጂ ኮርፖሬሽን ተባሂሉ እውን ይፍለጥ። ኣብ ልኡኽ ቀዳማይ ሚኒስትር ኣብይ ኣሕመድ ዝተኣታተወ ሚኒስትር ጉዳያት ወጻኢ ጌዲዮን ጢሞቴዎስ ኣብ ቅድሚ መራሕቲ ክልቲአን ሃገራት ምስ ዋና ፈጻሚ ሮሳቶም ኣሌክስ ሊካቼቭ ናይ ፌርማን ስምምዕን ሰነድ ልውውጥ ገይሮም። ቀዳማይ ሚኒስትር ኣብይ ኣብይ ኣሕመድ ፕሬዚዳንት ቭላድሚር ፑቲንን ኣብ ዝተረኸብሉ ዝተኻየደ ስምምዕ ህንፀት መመንጨዊ ሓይሊ ኒውክሌር ኣክሽን ፕላን ምዃኑ ካብ ሩስያ ዝርከቡ መራኸቢ ብዙሃናት ዝወፁ ሓበሬታ የመልክቱ። ምስቲ ስነ ስርዓት ፌርማ ብዝተኣሳሰረ ሓፂር መብርሂ ዝሃቡ ፕሬዚዳንት ፑቲን ዲፕሎማስያዊ ዝምድና ኢትዮጵያ ሩስያን ነዊሕ ዕድመ ካብ ዘለዎም ዝምድናታት ሓደ ምዃኑ ብምግላፅ፣ እዚ ድማ ኣቆፃፀሪ ኣውሮፓውያን ካብ 1898 ጀሚሩ ዝፀንሐ ዝምድና እዩ ክብሉ ተዛሪቦም። ክሳብ ሕጂ ኣብ መንጎ ክልቲአን ሃገራት ፅቡቕ ዝበሃል ዝምድና ከም ዘሎ ብምውሳኽ ነቶም ናይ ዝምድና ሓበሬታታት እውን ጠቒሶም። ቀዳማይ ሚኒስተር ኣብይ ኣሕመድ ድማ ምስ ፑቲን ኣብ ካዛን ሩስያን ንጉባኤ ብሪክስ ካብ ዝርከቡ ሓደ ዓመት ምዃኖም ኣዘኻኺሮም። ቀፂሉ ዝግበር ምይይጥ ኣብ ኣዲስ ኣበባ ክኸውን ተስፋ ከም ዘለዎ ተዛሪቦም። ክልቲአን ሃገራት ካብ ሃይማኖት ክሳብ ታሪክ ብዙሃን ሓበራዊ ነገራት ከም ዘለወን ዘመልክቱ ቀዳማይ ሚኒስተር ኣብይ ኣሕመድ ምስ ሩስያ ኣብ ብዙሓት ዘርፍታት ክሰርሑ ከም ዝደልዩን ዝተፈላለዩ ናይ ምትሕብባር ዓውድታት ብምጥቃስን ተዛሪቦም። ብዛዕባ እዚ ጉዳይ ጸብጻብ ዘቕረበ ወኪል ዜና ሮይተርስ ከም ዘመልክቶ ክልቲአን ሃገራት ዝተፈራረመኦ ናይ ትግበራ ሰነድ ወይ ኣክሽን ፕላን ምዃኑ ብምግላጽ፣ ምስዚ ብዝተኣሳሰረ እተን ሃገራት ዝርዝር ህንጸት መመንጨዊ ሓይሊ ኒውክሌር ብምግባር ረብሕኡ ሓዊሱ ዝተፈራረማ ምዃነን ኣመልኪቱ። እቲ ስምምዕ ናይ ዘርፊ ሰብኣዊ ዓቕሚ ስልጠና፣ ህንጸት መመንጨዊ ሓይሊ ኒውክሌር፣ ናይቲ ህንጸት ኣተገባብራ ስራሕን ዝምልከት ምዃኑ ጸብጻብ ሮይተርስ ወሲኹ ገሊጹ። ቀዳማይ ሚኒስትር ኣብይ ኣሕመድ ቅድሚ ሰሙናት ኣብ 4 ነሓሰ 2017 ዓመተ ምህረት ኣብ ስነ ስርዓት ምረቓ ዓብዪ ግድብ ህዳሴ ኣብ ኢትዮጵያ መመንጨዊ ሓይሊ ኒውክሌር ክጅመር ምዃኑ ምዝራቦም ይዝከር። ሽዑ ዝተገለጸ መንግስቲ ኣብ ዝቐጸሉ 6 ዓመታት ክሰርሖም ዝሓሰቦም 30 ቢልዮን ዶላር ዝጠለቡ ዓበይቲ ፕሮጀክትታት ኣብ ዝተገለጸሉ እዋን እዩ። ሽዑ ቀዳማይ ሚኒስትር ክህነጹ ዝተሓሰበ መመንጨዊ ሓይሊ ኒውክሌር ንዓብዪ ግድብ ህዳሴ ዝመጣጠን እዩ ክብል ተዛሪቦም ነይሮም። እዚ ማለት ክህነጽ ዝተሓሰበ መመንጨዊ ሓይሊ ኒውክሌር ኣብ መንጎ 5000ን 6000ን ሜጋዋት እዩ ማለት እዩ። ቀዳማይ ሚኒስትር ኣብቲ መዓልቲ ኣብ ዝገበርዎ መደረ እቲ ህንጸት ኒውክሌር ንሰላማዊ ዕላማ ጥራይ ከም ዝውዕልን እውን ኣረጋጊጾም። ዜና ሮይተርስ ምስዚ ናይ ኢትዮጵያ ሩስያን ስምምዕ መመንጨዊ ሓይሊ ኒውክሌር ብዝተኣሳሰረ ክሳብ ሕጂ ኣብ ኣፍሪካ በዓል ቤት መመንጨዊ ሓይሊ ኒውክሌር ዝኾነት ደቡብ ኣፍሪካ ጥራይ ምዃና ብምግላጽ፣ ግብጺ ድማ ኣዝዩ ዝጸንሐ ክሳብ ሕጂ ዘይተዛዘመን ህንጸት መመንጨዊ ሓይሊ ኒውክሌር ከም ዘለዋን ኣመልኪቱ። ፕሬዚዳንት ኣሜሪካ ዶናልድ ትራምፕ ምስ ፕሬዚዳንት ቱርኪ ረሲፕ ጣይብ ኤርዶጋን ኣብ ዋይት ሃውስ ኦቫል ኦፊስ ተራኺቦም። ትራምፕ ኣብ ዋይት ሃውስ ምስ ኤርዶጋን ሰፊሕ ዘተ ኣርባዕተ ምሳሕን ከም ዝነበሮም ዝገለጸ ኣልጀዚራ፣ ኣሜሪካ ኣብ ልዕሊ ቱርኪ ዝነበራ እገዳ ኣብ እተልዕለሉ ኩነታት ከም ዝተመያየጡ ገሊጹ። ትራምፕ ንኤርዶጋን ምስ ሩስያ ዘለዎም ንግዳዊ ምሕዝነት ንኸቋርጹ ሓቲትዎም። እዚ እንተገይሮም ድማ ኣብ ክንድኡ ኣሜሪካ ንቱርኪ F-35ን ተወሰኽቲ F-16ን እትሸጠሉ ኩነታት ዳግም ከም ተጻርዮ ኣረጋጊጾምሎም። እዘን ነፈርቲ እዚኣተን ኣሜሪካ ንቱርኪ ንኸይትሸይጥ እገዳ ኣንቢራትላ ምንባራ ይዝከር። ጉዳይ ምቁራጽ ተኹሲ ጋዛ፣ ኩናት ዩክሬንን ሶርያን ብዝምልከት እቶም ፕሬዚዳንት ከም ዝተመያየጡ ተገሊጹ። ቅድሚ እዚ ኣኼባ ብሰሉስ ፕሬዚዳንት ቱርኪ ረሲፕ ጣይብ ኤርዶጋን ምስ መራሕቲ ሃገራት ዓረብን እስልምናን ከም ዝተመያየጡ ይዝከር። እተን ሃገራት ኣኼባ ዘካየዳ ጉባኤ 80 ሓፈሻዊ ኣኼባ ውድብ ሕቡራት ሃገራት ስዒቡ እዩ። ድሕሪ እቲ ኣኼባ ፕሬዚዳንት ቱርኪ ረሲፕ ጣይብ ኤርዶጋን ንጋዜጠኛታት ኣብ ዝሃብዎ መግለጺ፣ እቲ ምይይጥ ዕዉት ከም ዝነበረ፣ ተጨባጢ ፍታሕ ከም ዝመጽእ ተስፋ ከም ዝገብርን ገሊጾም። ኣብቲ ዝተዓጸወ ኣኼባ ዝቐረበ ሓሳባትን መፍትሕታትን ኣብ ቀረባ እዋን ብወግዒ ክግለጹ እዮም ተባሂሉ ይጽበ። ኣብ ሓደ ሰሙን ንኻልኣይ ግዜ ንምይይጥ ዝተረኸቡ እቶም ፕሬዚዳንት ዝርዝር ሓበሬታ ናይቲ ኣኼባ ብወግዓዊ ክግለጽ ተባሂሉ ይጽበ። ክቡራት ተኸታተልትና፣ ሎሚ ዘዳለናዮ ኣርእስታት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ደገፍኩም ንምግላጽ ኣይትረስዑ እናበልና ብኻልኦት ሓበሬታታት ሒዝና ክሳብ ንራኸብ ሰላም።